ሰላም፣ ስመይ ዶክተር ሰምሃር ሚካኤል ይበሃል። ኣብ ካባላጋላ፣ ኢስት ኣፍሪቃ ካባላጋላ ኢንዴባ ይሰርሕ ኣለኹ ማለት እዩ። ሎም መዓልቲ ብዛዕባ ጀሪያትሪክ ሜዲሲን ኢና ክንዛረብ። ሕጂ ጀሪያትሪክ ሜዲሲን ክንብል ከለና ብዛዕባ ዕድመ ዝደፍኡ ወይ ድማ ዓበይቲ ዝሕክም ሕክምና እዩ። ሕጂ ዓበይቲ ክንብል ከለና ልዕሊ 65 ዝገበሩ፣ ካብ 65 ልዕሊኡን ዝገበሩ ማለት እዩ። እዚ ዓውዲ እዚ ኣብ እንዳዓበና ክንመጽእ ከለና ብዙሕ ናይ ኣካላውን ከምኡውን ኢሞሽናል ወይ ድማ ስምዒታውን ለውጥታት እዩ ዘሎ። ስለዚ ኣብዚ ኣተኪሩ እዩ ከዓ ዝሕክም ማለት እዩ። ኣብ እንዳዓበኻ ክትመጽእ ከለኻ ዝመጹ ኣለዉ ኮምፕሊኬትድ ዝኾኑ ብዙሓት ተደራረብቲ ሕማማት ከም በዓል ሽኮርያ፣ ደም ብዝሒ፣ ኣብ ርእሲኡ እውን ንዓበይቲ ጥራይ ዘጥቅዑ፣ ዝያዳ ንዓበይቲ ጥራይ ዘጥቅዑ ሕማማት ኣለዉ። ስለዚ ኣብዚ ኣተኪሩ ይሕክም ማለት እዩ። ሕጂ መብዛሕትኡ እዋን ብዙሓት ሕማማት፣ ምልክታት ናይ ሕማማት ምስ ዕቤት እዩ እንዳተባህሉ ሸለል ይበሃሉ እዮም። ሕጂ ነዚ ንምውጋድ ተባሂሉ እዩ እዚ ዓውዲ እዚ ተመስሪቱ ማለት እዩ። ዓበይቲ ብዘይካቲ ናይ ሕክምና ትህቦ ኣገልግሎት ማሕበራዊ ኣሎ። ኣብ ማሕበራዊ ሕጂ ምስ መን ይነብሩ፣ ከመይ ይነባበሩ፣ ፋንክሽናል ንብሎ እውን ኣሎ፣ ማለት ከመይ ይነጥፉ ኣለዉ። ላይክ ክበልዑ ባዕሎም ይኽእሉ ዶ? ክዳውንቶም ክኽደኑ ይኽእሉ ዶ? ነብሶም ሰውነቶም ክሕፀቡ ይኽእሉ ዶ? ኣብ ርእሲኡ እውን ሜዲካል እውን ኣሎ፣ ማለት ናይ ሕክምና ጉዳይ እውን ኣሎ። እንታይ ዓይነት ሕማም ኣለዎም፣ እንታይ ይስምዖም፣ ዝወስድዎም መድሃኒታት ከዓ፣ እቲ ዝወስድዎ መድሃኒታት እንታይ እዩ? ካብኡ ተበጊስካ ከዓ እንታይ ዓይነት ሕማም ኣለዎም ተፅንዕ ማለት እዩ። ሕጂ ኣብዚ ዓበይቲ ወይ ድማ ዕድመ ዝደፍኡ ሰባት እውን ኣለዉ፣ ሄልዝ ኮንሰርንስ እውን ኣለዉ። ሕጂ እዞም ጀሪያትሪክ ሄልዝ ኮንሰርንስ ዝበሃሉ ዝያዳ ካብቲ ካልእ ህዝቢ ወይ ክሊ ዕድመ ዘሎ ኣብኦም ዝያዳ ዘጥቅዕ ማለት እዩ፣ ፍልይ ዝበለ። ንሶም ከዓ እቶም ቀንዲ ሓሙሽተ ኢልና ንኸፍሎም። መጀመርታ ናይ ዓይኒ ፀገምን ናይ ምስማዕ ፀገምን ኣሎ። ካልኣይ፣ ከም ካልኣይ ንሪኦ ምውዳቕ ማለት እዩ። ሳልሳይ ፍኹሰት ናይ ዓፅሚ ማለት እዩ፣ ኦስቲዮፖሮሲስ ወይ ድማ ንብሎ። ራብዓይ ዲሜንሽያ ወይ ድማ ሕማም መረስዕ ማለት እዩ። ሓሙሻይ ከዓ ዲፕሬሽን ወይ ድማ ፀቕጢ፣ ናይ ፀቕጢ ኣእምሮ ክትገብሮ እንከሎ ማለት እዩ። ሕጂ በቲ መጀመርታ ክንጅምር፣ ናይ ኣውዲተሪ ወይ ድማ ናይ ምስማዕ ፀገም ኣብ ዓበይቲ ካብቲ ካልእ ክሊ ዕድሚ ዝያዳ ይረአ። ክሳብ 25% ዝበፅሑ ልዕሊ 25 ዕድመ ዘለዎም ናይ ምስማዕ ፀገም ኣለዎም ማለት እዩ። ሕጂ ናይ ምስማዕ ፀገም ብዙሕ ነገራት ክኸውን ይኽእል እዩ። ንኣብነት ሴሩመን ንብሎ ወይ ድማ ኩኩዕ እዝና ክመልእ እንከሎ እቲ ምስማዕ ኣዝዩ ይጎድል። እዚ ሕጂ ብኦቶስኮፒክ ኤግዛሚኔሽን ወይ ድማ እዝንኻ ብኦቶስኮፕ ጌርካ ሲምፕል ብምርኣይ ክልለ ስለ ዝከኣል ኣጥሪኻ ከተወግዶ ትኽእል ኢኻ። ካልእ ከዓ ዝያዳ ምስ ዓበይቲ ዝረአ ናይ ምስማዕ ፀገም ዘምፅእ ከዓ ፕሬስባይኮሲስ ንብሎ። እዚ ምስ ዕድመ ዝመፅእ እዩ። ቀስ እንዳበለ ወይ ድማ ግራጁዋል እዩ ከዓ ዝመፅእ ማለት እዩ። እዚ ከዓ ብሂሪንግ ኤድ ወይ ድማ ብናይ መስምዒ ጌርና፣ ሓገዝ ጌርና ከነውግዶ ንኽእል ኢና ማለት እዩ። ሓደ እቲ ዝነብርሉ ቦታ ግቡእ መብራህቲ ብምግባር ማለት እዩ። ካልኣይ ኣብ ከባቢኦም ዘሎ ዋጭዋጭታ ብምጉዳል። ሳልሳይ ዓበይቲ ምስ ግዜ ዘማዕብልዎ ነገር ኣሎ። እሱ ከዓኒ ናይ ከንፈር ናይ ምምንባብ ማለት እዩ። ስለዚ ክትዘራረቦም ከለኻ ፊት ንፊት ኮይንካ ክትዘራረቦም ኣለኻ። እቲ ካልእ ፀገም ኣብ ዓበይቲ ዝረአ ቪዥዋል ኢምፔርመንት ወይ ድማ ናይ ምርኣይ ፀገም ማለት እዩ። ኣብ ቀረባ ንዘለዉ ነገራት ፎካስ ጌርካ፣ ፅቡቅ ጌርካ ነዛይ ምርኣይ ፀገም ማለት እዩ። ካልእ ከዓ ካታራክት ማለት እዩ። ካታራክት እንታይ እዩ? መርዓት ዓይኒ ክሽፈን እንከላ ማለት እዩ። እዚ ከዓ ኣብ እንዳ ዓይኒ ኬድካ ሩቲን ፎሎው ኣፕ ወይ ድማ ተኸታተሊ ፎሎው ኣፕ እንዳገበርካ ከተወግዶ ትኽእል ማለት እዩ። ካልእ ከም ካልኣይ ኣብ ዓበይቲ ዝረአ ናይ ጥዕና ፀገም ሕማም ምውዳቕ እዩ። ምውዳቕ ከዓ 30% ዝኾኑ ልዕሊ 65 ዕድመ ዘለዎም ሰባት የጋጥም ማለት እዩ። መውደቕቲ ካብቶም ዘጋጥሙ ካብ 14 ክሳብ 30% ዘለዉ ሓንሳብ ምስ ወደቑ ኣይትስኡን እዮም። 90% ናይ ጎሎ ናይ መስበርቲ ከዓኒ ኣብ ዓበይቲ ዘጋጥም ብሰንኪ ምውዳቕ እዩ። እዚ ከዓ መሊሱ ንካልእ ሕማማት የቃልዖም ማለት እዩ። ንኣብነት ናይ ደም ምርጋእ ወይ ድማ DVT ዝበሃል ሕማማት፣ ስትሮክ እውን የቃልዖም እዩ። ምክንያቱ ነዊሕ እዋን ኣብ ዓራት ምድቃስ ነዚ እውን የቃልዓካ እዩ። እዚ ከዓ ብኸመይ ብዝተኻለና ነወግዶ? ሓደ እቲ ከባቢ ዝነብሩሉ ቦታ ዝኾነ ከውድቖም ዝኽእል ነገር ነወግድ ማለት እዩ። ንኣብነት ኣብ ኣንኢቭን ወይ ድማ ዝተመዛበለ ሳርፌስ እንተሎ ንዕኡ ነወግድሎ ማለት እዩ። ካልእ ከም ሳልሳይ ዘጋጥም ሕማም ኣብ ዓበይቲ ኦስቲዮፖሮሲስ ንብሎ ወይ ድማ ፍኹሰት ናይ ዓፅሚ ማለት እዩ። እዚ እንታይ እዩ? ዝያዳ ኣብ ደቂ ኣንስትዮ ዝረአ ኮይኑ ብፍላይ ኣብ ፖስት ሞኖፖዛል ወይ ድማ ድሕሪ ሞኖፖዝ ንዝኣተዋ ደቂ ኣንስትዮ ካብ ልዕሊ 50 ዕድመ ንዘለዎ ናይ ደቂ ኣንስትዮ የጋጥም ማለት እዩ። እዚ ምስ ዕድመ ዝረአ ናይ ፍኹሰት ዓፅሚ ጀነራላይዝድ ኦስቲዮፖሮሲስ ንብሎ ማለት ሓፈሻዊ ፍኹሰት ዓፅሚ ኣብ ኩሉ ዓፅሚ ናይ ኣካላትና ዘጋጥም ማለት እዩ። እዚ ድማ ኣብ ደቂ ተባዕትዮ ድማ ሰናይል ኦስቲዮፖሮሲስ ዝያዳ ንርአ ወይ ድማ ምስ ዕድመ ዝመፀ ካብ 70 ዕድመ ንላዕሊ ዝገበሩ ሰባት ካ የጥቅዕ ማለት እዩ። እዚ ኦስቲዮፖሮሲስ ወይ ፍኹሰት ዓፅሚ እቲ ናቱ ፀገም ዘምፅኦ እንታይ እዩ? ወላ ብንእሽተይ ማህረምቲ መስበርቲ ናይ ዓፅሚ የጋጥም ማለት እዩ። እዚ ንኣብነት ናይ ዓንዲ ሕቖ መስበርቲ ከጋጥም እንከሎ ካልእ ናይ ጥዕና ፀገማት የምፅእ ማለት እዩ። ዝተደጋገመ ረኽሲ ናይ ሳናቡእ እውን ከጋጥመካ ይኽእል ማለት እዩ። ሕጂ ኦስቲዮፖሮሲስ ዘጥቅዖም ሰባት ከዓ ዝበዝሑ ብዙሕ ፀሓይ ዘይረኽቡ፣ ብዙሕ ምንቅስቓስ ዘይብሉ ቅዲ ህይወት ዝመርሑ ማለት እዩ፣ ሴደንታሪ ላይፍ ስታይል ንብሎ። ከምኡ እውን ኣመጋግባ እውን ቫይታሚን ዲ ኤን ካልሽየም ዝወሓዶ መግቢ ዝወስዱ ማለት እዩ። ብኸመይ እውን ነወግዶ? ምንቅስቓስ ኣካላት ምዝውታር፣ ምኽንያቱ እዚ እውን ነቲ ፀሓይ ከም ትረክብ እውን ስለ ዝገብረካ፣ ቫይታሚን ዲ ዘለዎ መግቢ ምውሳድ፣ ካልሽየም ብምውሳድ፣ ከምኡ እውን ካልሲቶኒን ብምውሳድ እውን ነወግዶ ንኽእል ኢና። ኣብ ደቂ ኣንስትዮ እውን ሞኖፖዝ ንዝኣተዋ ደቂ ኣንስትዮ መብዛሕትኡ ብሰንኪ ዋሕዲ ኢስትሮጅን ዝበሃል ሆርሞን ስለ ዘጋጥም ፍኹሰት ናይ ዓፅሚ ኢስትሮጅን እንዳሃብና እውን ክንከላኸሎ ንኽእል ኢና ወይ ክንሕክሞ ንኽእል ኢና ማለት እዩ። ከም ራብዓይ ኣብ ዓበይቲ ዝረአ ናይ ሕማም ፀገም ዲመንሽያ ንብሎ። እዚ ሕማም መረስዕ ማለት እዩ። ሕማም መረስዕ ሓደ ካብቲ ቀንዲ ዓይነት ፀገማት እዩ። ካብ 60 ክሳብ 70% ናይ ዓበይቲ ሕማም መረስዕ ብኣልዛይመር ዲዚዝ እዩ ዝመፅእ። ኣብ ኣርባዕተ ክፋላት ከዓ ንመቕሎም ማለት እዩ። ቀዳማይ ደረጃ ማይልድ ወይ ድማ ፍኹስ ዝበለ ፀገም ማለት እዩ። ኣቐዲሙ ዘጋጠመ ነገራት ደንጉዮም ይዝክርዎ፣ ይርስዕዎ እኮ ዘይኮኑ ወላስ ደንጉዮም ይዝክርዎ። ኣብ ካልኣይ ደረጃ ዝስራዕ ከዓ ካብቲ ዝጅምረሉ ናይ ሕማም ካብ 1 ክሳብ 3 ዓመት ደንጉዩ ዝረአ ኮይኑ ኣቕድም ኣቢሉ ዘጋጠመ ነገራት ክርስዑ እንከለዉ ማለት እዩ። ከም ሳልሳይ ደረጃ ንሰርዖ ካብ 2 ክሳብ 8 ዓመት ካብቲ ዝጅምሮም ዝረአ ኮይኑ እዚ ከዓኒ ከባቢኦም ክዝክሩ ኣይክእሉን። ርሕቕ ዝበለ ናይ ዓመት ገለ ዝኸውን እውን ዘጋጠሙ ነገራት ይርስዕዎም ማለት እዩ። ከም ራብዓይ ደረጃ ንሰርዖ እቲ ዝበርትዐ ማለት እዩ። ኣብዚ ምስ ዝበፅሑ ጠቕላላ ኣብ ሰባት እዮም ተመርኮስቲ ዝኾኑ። ክሳብ ኣዝዩ ኣቐዲሙ ክሳብ ናይ ቁልዕነቶም ዘሎ ዘጋጠሙ ነገራት እውን ይርስዑ ማለት እዩ። እዚ ድማ ናብ ክኢላ ናይ ስነ ኣእምሮ ከይድና ብግቡእ ክንሕክሞ ንኽእል ብመድሃኒት ብምውሳድ ማለት እዩ። ገለ ባዕልና ክንገብሮ ንኽእል ነገራት ግን ካብ ዝለመድዎ ወይ ድማ ካብ ዝፈልጥዎ ከባቢ ዘይምርሓቕ፣ ምስ ዝፈልጥዎ ሰባት ብዙሕ ኣክቲቭ ከም ዝኾኑ ወይ ድማ ከም ዝረኽቡ፣ ከም ዘዕልሉ ምግባር ማለት እዩ። ከም ሓሙሻይ ንሰርዖ ናይ ዓበይቲ ፀገም ከዓኒ ዲፕሬሽን ንብሎ ወይ ድማ ፀቕጢ ኣእምሮ ማለት እዩ። ኣብ ዓበይቲ ብዙሕ እዋን እዩ ዝረአ፣ ምኽንያቱ ምስ ዕቤት ዘጋጥሙ ብዙሕ ሕማማት እዩ ዝረአ ከዓ። ንኣብነት ምውዳቕ ምስ ዘጋጥሞም፣ ኣብ ሰባት ተመርኮስቲ ምስ ዝኾኑ፣ ገለ ካብቲ ምልክታት ከዓ መግቢ ምእባይ፣ ምስ ሰባት ዘይምሕዋስ፣ ክብደት ኣካላት ምጉዳል፣ ድቃስ ምእባይ ወይ ድማ ኤክሰሲቭ ዝኾነ ወይ ብዙሕ ምድቃስ ማለት እዩ። እዚ ድማ ምስ ናይ ስነ ኣእምሮ ወይ ድማ ሳይኮሎጂስት ብሓንሳብ ኮይንካ ፎሎ ኣፕ እናገበርካ ክሕከም ይከኣል ማለት እዩ። መደምደምታ ናይዚ ጀራትሪክ ሜዲሲን ድማ ዓበይቲ ከምቲ ናይ ካልኦት ክሊ ዕድመ ግቡእ ክንክን ረኺቦም፣ ሕክምናስ መመፂኦም ክረኣዩ ከም ዘለዎም፣ ኣብ ዓመት ድዩ ኣብ 6 ወርሒ ድዩ መመፂኻ ፎሎ ኣፕ ጌርካ ከተርእዮም ከም ዘለካ ማለት እዩ። ኩላትኩም ኣብ ካምፓላ ከምኡ እውን ካብ ካምፓላ ወፃኢ ዘለኹም ዝኾነ ምስ ዓበይቲ ዝተኣሳሰር ሕማማት ምኽሪ ምስ ዝደልዩ ናብ ሕክምናና መፂኹም ዘድሊ ምኽሪ ትወስዱ ትኽእሉ ወይ ድማ ብቁፅሪ ቴሌፎን ኣድራሻና እውን ኮንታክት ክትገብሩና ትኽእሉ ኢኹም። ዓበይቲ ፎሎ ኣፕ ስክሪኒንግ ካብ 65 ንላዕሊ ምስ ዝኾኑ ስክሪን ፎሎ ኣፕ እንዳገበርካ ኣብ 6 ወርሒ ወይ ድማ ኣብ ዓመት እንዳገበርካ ፎሎ ኣፕ ክትገብረሎም ኣለካ። ስለዚ መፂኦም ኣብ ሕክምናና ፎሎ ኣፕ ክትጅምሩ ንዕድመኩም።